ዕዙዝ ሰላምታና ተቐበሉ። ፈነወና ብምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 14 ነሓሰ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ትጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ፌስቲቫል ኤርትራ ተዋዲዱ ዘሎ ኣገልግሎታት ንነጋድያንን ወሃብቲ ኣገልግሎትን ምቹእ ባይታ ከም ዝፈጠረ ተገሊጹ። ኣብ ንኡስ ዞባ ኣፍዓበት ኣብ ባህርያዊ ድኹዕን ጸረ ባልዕን ዘተኮረ ስልጠና ተዋሂቡ። ኣብ ግብጽን ጀርመንን ዝነብሩ ዜጋታት ጥምረቶም ብምድልዳል ኣበርክቶም ኣብ ሃገራዊ መደባት ንምድንፋዕ ዘትዮም። ኣብ ዜናታት ወጻኢ፣ መራሕቲ ኤውሮጳ፣ ኔቶን ዩክሬንን ምስ ፕረዚደንት ዶናልድ ትራምፕ ብማንዛ ኣኼባ ኣካይዶም። ፈረንሳ፣ ጀርመንን ብሪጣንያን ተላዒሉ ዝጸንሐ እገዳታት ኣብ ልዕሊ ኢራን ዳግማይ ንምጽናዕ ድልዋት ከም ዘለዋ ኣፍሊጠን። ቱርክን ሶርያን ወተሃደራውን ጸጥታውን ምትሕብባር ከካይዳ ዘኽእለን ሓባራዊ ናይ ምርድዳእ መዘክር ተፈራሪመን። ዝርዝር ዜና። ኣብ ፌስቲቫል ኤርትራ ተዋዲዱ ዘሎ ኣገልግሎታት ንነጋድያንን ወሃብቲ ኣገልግሎትን ምቹእ ባይታ ከም ዝፈጠረ ተገሊጹ። ጋዜጠኛ ልልታ ሃብተማርያም ጸብጻብ ኣለዋ። ኣብ ፌስቲቫል ኤርትራ 2025 ተዋዲዱ ዘሎ ኣገልግሎታት መጓዓዝያ፣ ባንክን ሓበሬታን ንነጋድያንን ወሃብቲ ኣገልግሎት ትካላትን ምቹእ ባይታ ፈጢሩ ኣሎ። ንኣገልግሎት ህዝባዊ መጓዓዝያ ብዝምልከት፣ ሓላፊት ምውፋር ቀያሕቲ ኣውቶቡሳት ኣብ ነቑጣ ሜዳ ኤርትራ ወይዘሮ ኣበባ ገብረሂወት፣ ህዝቢ ነቲ ቀሪቡ ዘሎ ትሕዝቶ ቀሲኑ ክከታተሎ ምእንቲ፣ እኹላት ኣውቶቡሳት ተመዲበን፣ በቲ ንቡር ታሪፍ ካብ 8:30 ንግሆ ክሳብ ሰዓት 10 ናይ ለይቲ፣ ካብን ናብን ሜዳ ኤርትራን ኤክስፖን፣ ድሕሪኡ ክሳብ ሰዓት 1 ድሕሪ ፍርቂ ለይቲ ድማ ነናብ ከባቢኡ ጽፉፍን ስሉጥን ኣገልግሎት ይወሃብ ከም ዘሎ ገሊጻ። ኩሉ ሰብ ተሃንጥዩ፣ ቆልዑ ሒዙ፣ ደቁ ሒዙ፣ ኣብቲ ሃገራዊ በዓል ክሳተፍ ስለ ዝደሊ፣ ኩሉ ብኣገባብ ተሰሪዑ፣ በቲ ዘለዎ ታሪፍ ተጻዒኑ ብሪግኡ ይኸይድ። ኤክስፖ ዝበሃል ተወሳኺ መስመራት ዝጅምረሉ ካብ ሰዓት 8:30 ቅድሚ ቀትሪ ጀሚሩ ስጋብ ፍርቂ ለይቲ፣ ፍርቂ ለይትን ፈረቓን ሰዓት 1 ደሎ ለይቲ ኣትሒዙ ይቕጽል እቲ ኣገልግሎት ማለት እዩ። ብዘይካዚ፣ ኣብ ቀጽሪ ኤክስፖ ንዝነጥፉ ኣባላት ጉጅለታት ባህሊ፣ ኣላለይቲ ቁሸታትን ካልኦትን፣ ካብ 6:30 ንግሆ ክሳብ ፍርቂ ለይቲ ኣገልግሎት ዝህባ ኣውቶቡሳት እውን ተመዲበን ከም ዘለዋ ዝሓበረ ወኪል መጓዓዝያ ኣብ ቀጽሪ ኤክስፖ ኣቶ ኢሳቕ ተስፉ፣ እዚ ኣብ ስሉጥነትን ኣድማዕነትን ዝቐርብ መደባት ዓቢ ኣስተዋጽኦ ከም ዘለዎ ኣብሪሁ። ኣብ ውሽጢ ቀጽሪ ዝካየድ ንጥፈታት፣ እቶም ኣብኡ ዝሳተፉ ናይ ዞባታትን ጉጅለታት ባህልታትን ከመይ ጌርካ ኣምጺኻ ተወሃህድ ኣብ ንጥፈታቶም ተእትዎም እዩ። ሕጂ እንታይ እዩ ናይ ህዝቢ ኣብ ህዝቢ ኣለዋ ካልኦት። እዚአን ግን ነዛ ናብዛ ቀጽሪ ነዘን ጉጅለ ሽዱሽተ ዞባታት ኣለዋና። እዘን ሽዱሽተ ዞባታት ካብ ኣዕሪፈናሉ ዘለዋ ቦታ ሰዓት 6:30 ከምጽኦም ኣለወን። 6:30 ኣብጺሐን ብሓደ እግሪ እውን ኣይመጹን እዮም። ምኽንያቱ ካብ 150 ክሳብ 200 ዝኾኑ እዮም። ክልተ ግዜ ሰለስተ ግዜ ክመላለሱ ኣለወን። ሓንቲ ባስ ኣላትና ዓባይ፣ ክልተ ሚኒባሳት ኣለዋና። እዚአን ኣብ ንጡፍ ስራሕ ኣለዋ። ምኽፋት ነቑጣ ኣገልግሎት ንግዳዊ ባንክ ኤርትራ እውን ንዝወሃብ ዘሎ ኣገልግሎት ዘበረኸ ምዃኑ ዝሓበረ ሓላፊታ ነቑጣ ኣቶ ተስፋሚካኤል ግርማይ፣ ኣገልግሎታት ሸርፊ ናቕፋን ናይ ወጻኢ ባጤራታትን ከም ዝወሃብ ሓቢሩ። ብተወሳኺ፣ ኣብ ፌስቲቫል ንዝሳተፉ ዘለዉ ወሃብቲ ኣገልግሎት ምሉእ ባንካዊ ኣገልግሎት ተዋዲዱ ከም ዘሎ ብምግላጽ፣ ብፍላይ ካብ ዞባታት ዝመጹ ወሃብቲ ኣገልግሎት ብቦታን ግዜን ከይተደረቱ፣ ብቸክ ወይ ብጥረ ገንዘብ ንዝተቐበሎ ዋጋ ትውጊት ናብ ቁጽሪ ሕሳባቶም ከቐምጡ ከም ዝኽእሉ ኣብሪሁ። ካብ ወጻኢ ዝመጹ የሕዋትና ኣለዉ፣ ኣብዚ ዲያስፖራ ማለት እዩ። ምስ መጹ፣ ድኾነ ነገር ከብሉ ከለዉ ገለ እቲ ናይ ናቕፋ ገለ ክሓጽሮም ከሎ ናባና ይመጹ እሞ ንሕና ከኣ ብናቕፋ ምሽራፍ ማለት እዩ። ናብ ናቕፋ ንቕይሮ ማለት እዩ። ፕላስ እቲ ናይ ሎካል ካረንሲ ወይ ከኣ ናቕፋ ማለት እዩ፣ ወይ ከኣ እዚ ናይ ሃገራዊ ባጤራና ናቕፋ ማለት እዩ። እንተኾይኑ ግን፣ ኩሉ ዓይነት፣ ንኣብነት ናቕፋ ከሽርፍ ዝደለየ ሰብ ማለት ዝርዝር ማለት እየ። በብናይ ቅርሺ ማለት ካብ ናይ ሰናቲም ኣትሒዝካ ክሳብ ናይ 50 ቅርሺ ዘሎ ሸርፍታት ማለት እዩ። ሰናቲም፣ 1 ቅርሺ፣ 5 ቅርሺ፣ 10 ቅርሺ፣ 20 ቅርሺ፣ 50 ቅርሺ እናበለ ነቲ ሰብሲ ብሓፂሩስ ኮንቪኒየንስ ንክትፈጥረሉ ማለት ምቹእነት ንክትፈጥረሉ ንስራሕ ንምስላጥ ተባሂሉ ዝግበር እዩ ማለት እዩ። ጠርናፊ ክፍሊ ሓበሬታ ኣቶ ዮናስ እያሱ ኣገዳሲ ሓበሬታ ንነጋድያንን ወሃብቲ ኣገልግሎት ትካላትን ብምቅላሕ ኣብ ምቹእነትን ስሉጥነትን ፌስቲቫል ብቐሊል ዘይጥመት ኣበርክቶ ይገብሩ ከም ዘለዉ ኣነጺሩ። ንወሃብቲ ኣገልግሎት ይኹን ዋላ ነቲ ተኣንጋዳይ ይኹን ማእከል መሐበሪ እዩ እዚ። ሓደ ንዋጋታት ይኹን ንገለ ይኹን በዚ ሓበሬታ እዚ ይኸዱ። እቲ ህዝቢ ኸዓ ብኸምኡ ይፈልጦ። ካልኣይ ህፃውንቲ ድሕር ጠፊኦም በዚ ክፍሊ ሓበሬታ ተሓቢሩ ትኺሉ ናብዚ እዩ ዝመፅእ እቲ ህዝቢ። ወላ ሓደ ስድራ ኸዓ ህፃን ከይሓዘ ኣይከይድን እዩ። ነጋድያን ኣብ ዝሃብዎ ርእይቶ፣ ከምዚ ዓይነት ኣገልግሎታት ኣብ ፌስቲቫል ክረኽቡ ምኽኣሎም ንውህደትን ድልውነትን ኣካየድቲ ኣካላት ዘጉልሕ ምዃኑ ብምግላጽ፣ ኣብ መጻኢ ተወሳኺ ኣገልግሎታት ክተኣታቱ ተላብዮም። ናብ ካልእ ዜና ምስ ንሰግር፣ ቤት ጽሕፈት ሕርሻ ኣብ ንኡስ ዞባ ኣፍዓበት ኣብ ኣሰራርሓን ኣጠቓቕማን ባህርያዊ ድኹዕን ጸረ ባልዕን ዘተኮረ ብግብራዊ ስራሕ ዝተሰነየ ስልጠና ሂቡ። ኣብቲ ስልጠና ካብ ምምሕዳራት ከባቢ ኣፍዓበት፣ ናሮ ኣንስ፣ ኩብኩብ፣ ምህዳፍ፣ ሻባይት፣ ፈልከትን ገብገብን ዝተዋጽኡ 150 ሓረስቶት ተሳቲፎም። ኣቶ ኢብራሂም ማሕሙድ ንኤሪና ኣብ ዝሃቦ ሓበሬታ፣ እቲ ስልጠና ኣካል ናይቲ ማእዛዊ መግቢ ንኹሉ ኣብ ኩሉ ዝብል ስትራቴጂ ሚኒስትሪ ሕርሻ ንምስማር ዝሰላሰል ዘሎ ንጥፈታት ከም ዝኾነ ብምሕባር፣ ሓረስቶት ሓደገኛ ኬሚካላት ኣወጊዶም ኣብ ቀረብኦም ብዝርከብ ጥረ ነገራት ባህርያዊ ድኹዕን ጸረ ባልዕን ከም ዝምስርሑን ከም ዝጥቀሙን ንምስትምሃር ዝዓለመ ከም ዝኾነ ኣብሪሁ። ኣቐዲሙ ተመሳሳሊ ስልጠና ዝቐሰመ ወናኒ ጀርዲን ኣቶ ሕዱግ ኢድሪስ ኣብ ዝሃቦ ርእይቶ፣ ተጠቃምነት ባህርያዊ ድኹዕን ጸረ ባልዕን ኣብ ምህርቲ ልዑል ውጽኢት ከም ዝረኸብሉ ብምግላጽ፣ ዝወሃብ ስልጠናታት ቀጻልነት ክህልዎን ብዝተወደበ ክኸውንን ተላብዩ። ኣብ ግብጽን ጀርመንን ዝነብሩ ዜጋታት ንቕሓቶም ብምብራኽን ጥምረቶም ብምድልዳልን ኣበርክቶም ኣብ ሃገራዊ መደባት ንምድንፋዕ ዘትዮም። ከካብ ቦትኡ ዝበጽሓና ሓበሬታ መልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። በዚ መሰረት ኣብ ካይሮ ግብጺ ንኣስታት ወርሒ ኣብ ፖለቲካዊ፣ ታሪኻውን ባህላውን ዛዕባታት ዘተኮረ ስልጠና ዝቐሰሙ 20 ኣባላት ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ብ10 ነሃሰ ተመሪቖም። ሓላፊ ህዝባውን ኮማውን ጉዳያት ኣቶ መሓመድ ኑር እድሪስ ኣብ ዘስምዖ ቃል፣ ንተመረቕቲ ዮሃና ድሕሪ ምባል፣ ዝቐሰምዎ ስልጠና ንቕሓቶም ብምብራኽ ዝለዓለ ሓላፍነት ዘሰክም ከም ዝኾነ ብምጥቃስ፣ ዝያዳ ኣበርከትትን ጸለውትን ክኾኑ ተላብዩ። ብኻልእ ወገን ድማ፣ ኣብ ኤምባሲ ኤርትራ ኣብ ጀርመን ኣወሃዲ ቆንስላዊ ጉዳያትን ህዝባዊ ዲፕሎማስን ኣቶ ተኽሉ ለባሲ፣ ብ9 ነሃሰ ምስ ኣባላት ኤርትራዊ ማሕበረ ኮም ኣብ ከተማ ማግደቡርግ ዘተ ኣካይዱ። ንኣድላይነት ኮማዊ ጥርናፈ ኣመልኪቱ ኣብ ዝሃቦ መግለጺ ኣቶ ተኽሉ፣ ምሕያል መንነት፣ ምዕቃብን ምውራስን ባህልን ክብርታትን፣ ከምኡውን ዕዉተ ምውሃድ ምስ ከባቢኻን ምንጽብራቕ ሃብታም ክብርታትን ጸጋታትን ኤርትራን ብዕቱብ ክስርሓሉ ኣዘኻኺሩ። ንኣገልግሎት ቆንስላዊ ጉዳያት ኣመልኪቱ ድማ፣ ኣገልገልትን ተገልገልትን ተናቢቦም ምስ ዝሰርሑ ቅልጡፍን ጽፉፍን ኣገልግሎት ንምሃብን ንምርካብን ከም ዘየጸግም ሓቢሩ። ኣቦ መንበር ማሕበረ ኮም ማግድቡርግ ኣቶ ሓጎስ ተኽሎም ብወገኑ፣ ኣባላት ማሕበረ ኮም ውዳቤኦምን ኣበርክቶኦምን ንምሕያል ኣብ ዘካየድዎ ጻዕሪ ምትሕብባር ኤምባስን ካልኦት ማሕበረ ኮማትን ከይፍለዮም ተማሕጺኑ። ኣብ ንኡስ ዞባ ሰገነይቲ ብወፋሮ ተምሃሮ ንልምዓት ኮም ኣካላት መንግስቲ፣ ውልቀ ሰባት፣ ኣብያተ ትምህርትን ሰራዊትን ዝሰላሰል ዘሎ ልምዓታዊ መደብ ጽቡቕ ገስጋስ የርኢ ኣሎ። ወኪል በዓል ስልጣን ኣግራብን እንስሳ ዘገዳምን ወይዘሪት ሰሚራ መሓመድ ብርሃን ኣብ ዝሃበቶ ሓበሬታ፣ ሎም ዓመት ልዕሊ 200,000 ፈልስታት ከም ተዳለወን ድሮ ኣስታት 115,000 ከም ተዓደለን ገሊጻ። ክኢላ ምዕቃብ ማይን ሓመድን መንእሰይ ሙሉእ ተኽላይ ብወገኑ፣ ብወፍሪ ተምሃሮ ንልምዓት ኣስታት 20,000 ሜትሮ ዛላታት ክስራሕ ከሎ፣ 10,256 ጎዳጉዲ ከም ተዃዕተን ኣስታት 8,000 ፈልስታት ከም ተተኽለን ሓቢሩ። ኣብ ንኡስ ዞባ ኣፍዓበት ዝተዋፈሩ ልዕሊ 400 ተምሃሮ ድማ ብክኢላታት እናተኣልዩ ልዕሊ 7 ኪሎ ሜትር ቅናታዊ ዛላን ልዕሊ 300 ሜትሮ ኩቦ ከትሪ ብእምኒ ክሰርሑ ከለዉ፣ ንፈልስታት ዘገልግል 12,000 ጎዳጉዲ ከም ዝዃዕቱን 9,000 ፈልስታት ከም ዝተኸሉን ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ጀማል ኢድሪስ ኣረዲኡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባታት ዓዲ ዃላን ጸሮናን ተዋፊሮም ንዝርከቡ ተምሃሮ ኣብ ምክልኻል ገበናት፣ በደላትን ሓደጋታት ትራፊክን ዘተኮረ ኣስተምህሮታት ከም እተዋህበ ወከልቲ ኤሪና ሓቢሮም። ኣብ ንኡስ ዞባ ደቀምሓረ ንሰለስተ ኣዋርሕ ብሞያታት ቅብኣ፣ ስነ ጽባቐ፣ ክንክን ቆርበትን ስነ ጽሑፍን ዝሰልጠኑ 85 መንእሰያት ብ10 ነሓሰ ተመሪቖም። እቲ ብሃገራዊ ማሕበር መንእሰያትን ተማሃሮን ኤርትራ ዝተወደበ ስልጠና፣ መንእሰያት ሞያ ዓጢቖም ነፍሶም ከማዕብሉ፣ ከባቢኦም ብእወታ ክጸልዉን ዝዓለመ እዩ። ኣብቲ ኣጋጣሚ ብሞያ ቅብኣ ዝሰልጠኑ 15 መንእሰያት ንዝሰልጠንዎ ዘንጸባርቕ ስእልታት ንምርኢት ከቕርቡ ከለዉ፣ ጸብለል ንዝበሉ ድማ ሽልማት ተዓዲሉ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ፣ ሰልጠንቲ ንዝረኸብዎ ዕድል ብስራሕ ኣማዕቢሎም ኣብ ግቡእ መዓላ ከውዕልዎ ብምልባው፣ መጻኢ ህይወቶም ኣብ ምምሕያሽ ከም ዝሕግዞም ዘለዎ እምነት ገሊጾም። ቤት ጽሕፈት ሃማመተ ኣብ ንኡስ ዞባ ደቀምሓረ ዝተፈላለየ ስልጠናታት ክውድብን ከመርቕን ከም ዝጸንሐ ዝፍለጥ እዩ። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። መራሕቲ ኤውሮጳ፣ ኔቶን ዩክሬንን ትማሊ 13 ነሓሰ ምስ ፕረዚደንት ዶናልድ ትራምፕ ብማንዛ ኣኼባ ኣካይዶም። እቲ ኣኼባ ኣብቲ ጽባሕ 15 ነሓሰ ኣብ ኣላስካ ኣብ መንጎ ፕረዚደንት ዶናልድ ትራምፕን ፕረዚደንት ቭላድሚር ፑቲንን ክካየድ ተመዲቡ ዘሎ ርክብ ዘተኮረ እዩ ነይሩ። ፕረዚደንት ዩክሬን ቮሎዲሚር ዜሌንስኪ ድሕሪ እቲ ርክብ ኣብ ዝሃቦ መግለጺ፣ እቶም መራሕቲ ነቲ ኣብ መንጎ ፕረዚደንታት ኣሜሪካን ሩስያን ዝካየድ ዝርርብ ብዝምልከት ኣብ ሓሙሽተ መትከላት ከም ተሰማምዑ ሓቢሮም። ዩክሬን ኣብቲ ኲናት ደው ንምባል ዝዓለመ ዝርርብ ሰላም ክትሳተፍ ከም ዘለዋ እውን ፕረዚደንት ዜሌንስኪ ጸቒጡ ተዛሪቡ። ቻንስለር ጀርመን ፍረደሪክ መርዝ ብወገኑ፣ እቲ ኣብ ኣላስካ ዝካየድ ዋዕላ መራሕቲ ናብ ስምምዕ ሰላም ዝወስድ ምዕባለ እንተዘየመዝጊቡ፣ ኣብ ልዕሊ ሩስያ ልዑል ጸቕጢ ክግበር ከም ተሰማምዑ ገሊጾም። መራሕቲ ኤውሮጳ ብዘይካዚ፣ ፕረዚደንት ዶናልድ ትራምፕ ኣብቲ ርክብ ንጸጥታዊ ረብሓታት ዩክሬንን ኤውሮጳን ዘውሕስ ስጉምታት ክወስድ ከም ተማሕጸኑ ፍረደሪክ መርዝ ሓቢሮም። ፕረዚደንት ትራምፕ ዝኾነ ናይ ምልውዋጥ መሬት ዝርርብ ንዩክሬን ዘሳትፍ፣ ከምኡ እውን ጸጥታዊ ውሕስነት ዘጠቓልል ክኸውን ከም ተሰማምዑ እውን ፕረዚደንት ኢማኑኤል ማክሮን ኣፍሊጡ ኣሎ። ፕረዚደንት ትራምፕ ኣቐዲሙ ከቢድ ክሳራታት ዘውርድ ዘሎ ኲናት ዩክሬን ደው ንምባል ዝብጻሕ ስምምዕ ሰላም ናይ መሬት ምልውዋጥ ዘጠቓልል ከም ዝኸውን እዩ ሓሳብ ኣቕሪቡ ነይሩ። ይኹን እምበር፣ ፕረዚደንት ዜሌንስኪ ሃገሩ ንሰላም ክትብል ዝኾነ ይኹን መሬት ንሩስያ ኣሕሊፋ ከም ዘይትህብ ብምግላጽ እዩ ነቲ ሓሳብ ነጺግዎ። መንግስቲ ሩስያ ሃገሩ ንሰላማዊ ፍታሕ ናይቲ ግጭት ድልውቲ ከም ዝኾነት እኳ እንተሓበረ፣ ዝኾነ ዝብጻሕ ስምምዕ ሰላም ግን ንጠንቂ ናይቲ ግጭት ዘወግድ ክኸውን ከም ዘለዎ እዩ ብተደጋጋሚ ክገልጽ ጸኒሑ። ፈረንሳን ጀርመንን ብሪጣንያን ተላዒሉ ዝጸንሐ እገዳታት ኣብ ልዕሊ ኢራን ዳግማይ ንምጽናዕ ድልዋት ከም ዘለዋ ኣፍሊጠን። እተን ብE3 ዝፍለጣ ሃገራት ናብ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ኣብ ዝለኣኽኦ ደብዳበ፣ ኢራን ኒውክለሳዊ ኣጽዋር ከም ዘይትውንንን ንምርግጋጽ ኩሉ ዲፕሎማስያዊ መሳርሒታት ከም ዝጥቀማ ቃል ኣትየን። ኢራን ክሳብ መወዳእታ ታሕሳስ 2025 ብጉዳይ ኒውክለሳዊ መደባታ ምስ ኣሜሪካ ብስምምዕ እንተዘይበጺሓ፣ ወይ ድማ ነቲ ናይ ግዜ ገደብ ንምንዋሕ ዘለዋ ዕድል ምስ ዘይትጥቀመሉ፣ ነቲ ቅድሚ 10 ዓመት ዝተላዕለ እገዳ ዳግማይ ንምጽዳቕ ከም ዝሰርሓ እየን እተን ሃገራት ኣጠንቂቐን ዘለዋ። መንግስቲ ኢራን ነዚ ጉዳይ ብዝምልከት ዛጊድ ዝሃቦ መግለጺ እኳ እንተዘየለ፣ ኣቐዲሙ ግን ፈረንሳ፣ ጀርመንን ብሪጣንያን ኣብ ልዕሊ ኒውክለሳዊ መደባት ሃገሩ ዳግማይ ከጽንዕኦ ዝድለ ዘሎ እገዳታት ምስ ዝትግበር ግቡእን ተመጣጣንን መልሰ ግብሪ ከም ዝህበሉ እዩ ከጠንቅቕ ጸኒሑ። ኢራን ኣብ 2015 ምስ ኣሜሪካ፣ ሰለስተ ሃገራት ኤውሮጳ፣ ሩስያን ቻይናን ኒውክለሳዊ ስምምዕ ድሕሪ ምኽታማ፣ ኣብ ልዕሊ ኒውክለሳዊ መደባታ ጸኒዑ ዝነበረ ኣህጉራዊ እገዳታት ከም እተላዕለ ጸብጻባት ይሕብሩ። እቲ ስምምዕ ኢራን ኒውክለሳዊ ንጥፈታታ ከተጉድል፣ ኣማስዩ ድማ ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ክለዓል ዝብል ዝርከቦ እዩ ነይሩ። ይኹን እምበር ኣብ 2015፣ ይቕሬታ፣ ይኹን እምበር ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቕ ንትግባርኡ ኣብ ሓደጋ ከም ዘእተወቶ ጸብጻባት የረድኡ። ናይ መወዳእታ ዜና። ቱርክን ሶርያን ወተሃደራውን ጸጥታውን ምትሕብባር ከካይዳ ዘኽእለን ሓባራዊ ናይ ምርድዳእ መዘክር ተፈራሪመን። እዚ ስምምዕ ዝተበጽሐ ሚኒስተር ምክልኻል ቱርኪ ሃካን ፊዳንን ሚኒስተር ጉዳያት ወጻኢ ሶርያ ኣስዓድ ኣልሼባንን ብ ብ12 ነሓሰ ኣብ ከተማ ኣንካራ ድሕሪ ዘካየድዎ ርክብ እዩ። እቲ ስምምዕ ክልቲአን ሃገራት ሓባራዊ ወተሃደራዊ ልምምድን ምምኽኻርን ከካይዳ፣ ከምኡ እውን ኣብ ምምካት ሽበራ፣ ድሕነት ሳይበር፣ ምጽራግ ነተጉቲ፣ ወተሃደራዊ ምህንድስናን ሎጂስቲክን ብሓባር ክሰርሓ ዘኽእል እዩ። ቱርክን ሶርያን ንሓያሎ ኣዋርሕ ኣብ ስምምዕ ኩሉ መዳያዊ ወተሃደራዊ ምትሕብባር ንምብጻሕ ዝዓለመ ዝርርብ ኣብ ምክያድ ተጸሚደን ከም ዝጸንሓ እዩ ዝሕበር። ክልቲኦም ሚኒስተራት ድሕሪ እቲ ርክብ ኣብ ዝሃብዎ ሓባራዊ ጋዜጣዊ መግለጺ፣ እስራኤል ንጸጥታን ምርግጋእን ሶርያ ንምዝራግ ትሰርሕ ከም ዘላ ብምኽሳስ፣ ኣብ ሶርያ ዝካየድ ግዳማዊ ምትእትታው ደው ክብል ጸዊዖም። ሚኒስተር ምክልኻል ቱርኪ ሃካን ፊዳን፣ እስራኤል ጸጥታ ጎረባብታ ብምድኻም ድሕነታ ከተረጋግጽ ከም ዘይትኽእል ብምጥንቃቕ፣ ሃገሩ ንልኡላውነትን ግዝኣታዊ ሓድነትን ሶርያ ንምርግጋጽ ደገፍ ከም እትገብር ኣነጺሮም። ዝኸበርኩም ተዓዘብቲ፣ ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ፌስቲቫል ኤርትራ ተዋዲዱ ዘሎ ኣገልግሎታት ንነጋድያንን ወሃብቲ ኣገልግሎትን ምቹእ ባይታ ከም ዝፈጠረ ተገሊጹ። ኣብ ንኡስ ዞባ ኣፍዓበት ኣብ ባህርያዊ ድኹዕን ጸረ ባልዕን ዘተኮረ ስልጠና ተዋሂቡ። ኣብ ግብጽን ጀርመንን ዝነብሩ ዜጋታት ጥምረቶም ብምድልዳል ኣበርክቶም ኣብ ሃገራዊ መደባት ንምድንፋዕ ዘትዮም። ኣብ ዜናታት ወጻኢ፣ መራሕቲ ኤውሮጳ፣ ኔቶን ዩክሬንን ምስ ፕረዚደንት ዶናልድ ትራምፕ ብማንዛ ኣኼባ ኣካይዶም። ፈረንሳ፣ ጀርመንን ብሪጣንያን ተላዒሉ ዝጸንሐ እገዳታት ኣብ ልዕሊ ኢራን ዳግማይ ንምጽናዕ ድሉዋት ከም ዘለዋ ኣፍሊጠን። ቱርክን ሶርያን ወተሃደራውን ጸጥታውን ምትሕብባር ከካይዳ ዘኽእለን ሓባራዊ ናይ ምርድዳእ መዘክር ተፈራሪመን። ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ስዒቡ ዝቐርብ ዕለታዊ ዜና ስፖርት እዩ ክኸውን። ብወገነይ ግን ሰላም።